الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. ኣገባብ ሰላት ቤት ጽሕፈት ኢስላማዊ ጻውዒት ኡሙል ሓማማ ዝተዳለወ። ትርጉም ሳልሕ ስዒድ። ቃል ጸሓፊ። الحمد لله رب العالمين، والصلاة والسلام على نبينا محمد وآله وصحبه وسلم. እዚ ንኣገባብ ኣሰጋግዳ ናይ ነቢ መሓመድ ሰለላሁ ዐለይሂ ወሰለም እትገልጽ መጽሓፍ፣ ካብ መጀመርታ ክሳብ መጠረሽታ ንምድላው ክእለትን ደገፍን ዝሃበኒ ለዋህ ልዑል ኣላህ፣ እቲ ንዕኡ ዝግባእ ምስጋና ይብጻሓዮ። ከምቲ ፍሉጥ፣ ዓንዲ ሕቖ ናይ እስልምና ሰላት እያ። ሰላት ዝሓደገ ሰብ ካብ እስልምና ከም ዝወጸ ንኹሉ ብሩህ እዩ። ከምኡውን ወዲ ሰብ ኣብ ዮመል ቅያማ መጀመርታ ዝሕተተላ ዒባዳ ሰላት እያ። ከምኡ ብምዃኑ ድማ ነቢ መሓመድ ሰለላሁ ዐለይሂ ወሰለም ኣብ ጻዕሪ ሞት እንከለዉ እታ ናይ መጨረሽታ ለበዋኦም ዝተላበዋ፣ "ሕድርኹም፣ ሕድርኹም ብሰላት" ዝብል እዩ ነይሩ። ኣገዳስነት ናይ ሰላት ኣዝዩ ዓቢ ብምዃኑ፣ ብዛዕባ ሰላት ዝገልጹ መጻሕፍቲ ብዝተፈላለዩ ቋንቋታትን ብዝተፈላለዩ ኣገባባትን ብዙሓት ዑላማን ክጸሓፍ ጸኒሑን ይጸሓፍ ኣሎ። ከምኡ እውን ቅድሚ ሕጂ ብቋንቋ ትግርኛ ዝተጻሕፈ ነይሮም እዮም። ሕጂ እውን እንተኾነ፣ እዚ ኣብ ኢድኩም በጺሑ ዘሎ፣ ብድምጺ ትሰምዕዎ ዘለኹም፣ ብስእሊ ዝተሰነየ ኮይኑ፣ ንኣገባብ ኣሰጋግዳ ናይ ነቢ መሓመድ ሰለላሁ ዐለይሂ ወሰለም ተኸቲልካ ንኽትሰግድ እትገልጽ እያ። ምኽንያቱ፣ بسم الله الرحمن الرحيم. الحمد لله وحده وصلواته وسلم على عبد الله ورسوله محمد وعلى آله وصحبه وسلم. እምበኣር፣ ንኹሉ ኣስላማይን ኣስላመይትን ንኣገባብ ኣሰጋግዳ ናይ ነቢ መሓመድ ሰለላሁ ዐለይሂ ወሰለም ዝገልጽ ብሕጽር ዝበለ ቃላት ክቐርብ ይፈቱ። እዚ ምግባረይ ከኣ ምእንቲ ነቲ ጽሑፍ ዘንብብ ወይ ድማ ዝሰምዖ ንነቢ ንምኽታል ጻዕሪ ክገብር ኢለ እየ። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ከምዚ ኢሎምና፣ "ከምቲ ክሰግዶ ዝረኣኹምኒ ጌርኩም ስገዱ" ስለ ዝበሉ። ዝርዝሩ ኸኣ ንኣንባቢ ወይ ድማ ንሰማዒ እንሆ። ውዱእ ብግቡእ ምፍጻም። ቁጽሪ 1፣ ውዱእ ብግቡእ ምፍጻም ማለት ከምቲ ኣላህ ኣብ ቁርኣኑ ዝኣዘዞ ጌርካ ውዱእ ብዝግባእ ምፍጻም። ኣላህ ኣብ ቁርኣን ከምዚ ይብል፣ ከምኡ እውን ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብሉ፣ ሰላት ብዘይ ጠሃራ ቅብልቲ ኣይኮነትን። ከምኡ እውን ካብ ናይ ሰልቢ ዝተሰርቀ ሰደቓ ቅቡል ኣይኮነን። ቁጽሪ 2፣ ናብ ቂብላ ገጽካ ምግባር ማለት ሓደ ክሰግድ ዝደሊ ሰብ ኣብ ዝሃለወ እንተሃለወ ብምሉእ ኣካላቱ ናብ ካዕባ ገጹ ክገብር ኣለዎ። ብጀካ ኣብቲ ፍሉጥ ዝኾነ ሓደ ሓደ ጉዳያት፣ ከምቲ ኣብ መጻሕፍቲ ናይ ዑላማ ተዘኪሩ ዘሎ እንተዘይኮይኑ፣ ናብ ቂብላ ገጽካ ምግባር ሓደ ካብ ቅድሚ ኩነት ናይ ሰላት እዩ። ናብ ቂብላ ገጽ ብምዃን ነታ ክትሰግደላ ተበጊስካላ ዘለኻ ሰላት ፈርዲ ትኹን ሱና ብልቢ ንያ ይገብር። ንያ ብቓል ኣይድመጽን። ብቓልካ ምድማጽ ሸሪዓዊ ኣይኮነን። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ከምኡ እውን ሰሓባ ብቓሎም ኣየድምጹን እዮም ነይሮም። ኢማም ይኹን ንበይኑ ዝሰግድ ኣብ ቅድሚኡ መጋረዲ ክገብር ነቢ ስለ ዝኣዘዙ ሱና እዩ። ናብቲ ኣብ ግዜ ስጁድ ግንባሩ ዘንብረሉ እናጠመተ ኸኣ ጉንቦ ኢዱ ክሳብ መንከቡ ወይ ጥቓ እዝኑ ሓፍ ኣቢሉ ኣላሁ ኣክበር ብምባል ተክቢር ኣልኢሕራም ይገብር። እዚ ብቪድዮ ኣሰኒና ከም ንሪኦ ዘለና ከምኡ ማለት እዩ። የማናይ ጉንቦ ኢዱ ኣብ ልዕሊ ጸጋማይ ኢዱ ብምግባር ኣብ ደረቱ የንብር። ልክዕ ከምቲ ኣብዚ ምስሊ ትከታተሎ ዘለኻ። ናይዚ መርትዖ ኸኣ ካብ ዋኢል ቢን ሓጀር፣ ከምኡ እውን ካብ ቁበይሲ ቢን ሃልብ ኣጣኢ ካብ ኣቦኦም ዘመሓላልፍዎ እዩ። እዚ ዝስዕብ መኽፈቲ ክገብር ከኣ ሱና እዩ። سبحانك اللهم وبحمدك، وتبارك اسمك وتعالى جدك، ولا إله غيرك. ብጀካ እዚ መኽፈቲ ብኻልእ ካብ ነቢ መሓመድ ሰለላሁ ዐለይሂ ወሰለም ዝተረጋገጸ እንተበለ ጸገም የብሉን። እቲ ዝበለጸ ንነቢ ምሉእ ምኽታል ንኽኾነልካ ሓንሳብ በዚ ሓንሳብ በቲ እንተበልካ እዩ። ብድሕሪ እዚ أعوذ بالله من الشيطان الرجيم، بسم الله الرحمن الرحيم ይብል። ከምኡ ሱረቱል ፋቲሓ ይቐርእ። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ከምዚ ዝስዕብ ስለ ዝበሉ፣ መኽፈቲ ናይ ቁርኣን ኣልሓምዱ ዘይቀርአ ሰላቱ ቅብልቲ ኣይኮነትን። ሱረቱል ፋቲሓ ምስ ወደአ ኣብ ግዜ ዓው ኢልካ ዝቕረአሉ ዓው ኢሉ ኣሚን ይብል። ከምኡ እውን ኣብ ቀስ ኢልካ ዝቕረአሉ ቀስ ኢሉ ኣሚን ይብል። ብድሕሪ እዚ ካብ ቁርኣን ዝሓፈዞ ይቐርእ። እቲ ዝበለጸ ኣብ ዙህሪ፣ ኣብ ኣልዓስር፣ ኣብ ኣልዕሻ ካብ ማእከላይ ክፍሊ ናይ ቁርኣን ይቐርእ። ኣብ ሱብሒ ዝነውሐ፣ ኣብ መቕሪብ ድማ ካብ ሓጸርቲ ሱራታት ይቐርእ። ከምኡ እውን ሓደ ሓደ ግዜ ከምቲ ኣብ ሓዲስ ካብ ነቢ መሓመድ ሰለላሁ ዐለይሂ ወሰለም ዝተረጋገጸ ዘሎ ኣብ መቕሪብ ካብ ነዋሕቲ ወይ ድማ ካብ ማእኸላይ ይቐርእ። ከምኡ እውን ዓስሪ ካብ ዙህሪ ዝሓጸረት ክትከውን ዝሓሸ እዩ። እዚ ምስ ወድአ ድማ የእዳዉ ክሳብ መንከቡ ወይ ጥቓ እዝኑ ሓፍ ብምባል ኣላሁ ኣክበር ኢሉ ናብ ርኩዕ ይደንን። ምስ ደነነ ርእሱ ምስ ሕቑኡ ሰጥ ኣቢሉ ማዕረ ይገብሮ። ከምኡ እውን ኣጻብዕቲ ኢዱ ኣፈናቲቱ ንብርኩ ይሕዝ። ከምዚ ትሪኦ ዘለኻ ምስሊ ማለት እዩ። ኣብ ርኩዕ ህድእ ኢሉ سبحان ربي العظيم ይብል። ነዛ ቃል እዚኣ ሰለስተ ግዜ ወይ ካብኡ ንላዕሊ ንኽደጋግማ ዝበለጸ እዩ። ምስኡ ኸኣ سبحانك اللهم ربنا وبحمدك اللهم اغفر لي ክብል ዝተፈተወ እዩ። ካብ ርኩዕ ርእሱ ሓፍ ብምባል የእዳዉ ክሳብ መንከቡ ወይ ጥቓ እዝኑ ሓፍ የብሎም። ኢማም ኮይኑ ወይ ንበይኑ ዝሰግድ ሰብ سمع الله لمن حمده ይብል። ደው ምስ በለ ኸኣ ربنا ولك الحمد ይብል። ምስኡ እውን حمدا كثيرا طيبا مباركا فإني ملء السماوات وملء الأرض وملء ملتي من شيء بعد ክውስኽ ዝሓሸ እዩ። ዝበለጸ እዩ። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ከምኡ ይብሉ ከም ዝነበሩ ኣብ ቅኑዕ ሓዲስ ተረጋጊጹ ኣሎ። እንተ ደኣ ንኢማም ተኸቲሉ ይሰግድ ኣሎ ግና ካብ ርኩዕ ሓፍ ክብል እንከሎ ربنا ولك الحمد ይብል። ብድሕሪኡ እቲ ዝበልናዮ ይቕጽል። ከምኡ እውን ኢማም ይኹን ንበይኑ ዝሰግድ ዘሎ ሰብ ካብ ርኩዕ ምስ ተመልሰ ከምቲ ቅድሚ ርኩዕ የእዳዉ ኣብ ደረቱ ዝገበሮ ሕጂ እውን ከምኡ የእዳዉ ኣብ ደረቱ የንብሮ። እዚ ድማ ነቢ መሓመድ ሰለላሁ ዐለይሂ ወሰለም ከም ዝፈጸምዎ ተረጋጊጹ እዩ። ኣብ ናይ ሓዲስ ዋኢል ቢን ሓጀር ከምኡ እውን ሳህል ቢን ሳዕድ ተረጋጊጹ እዩ። ኣላሁ ኣክበር ኢሉ ስጁድ ይገብር። እንተኽኢሉ ስጁድ ክገብር ከሎ ቅድሚ ብርኩ፣ ደሓር የእዳዉ የውርድ። እንተ ደኣ ዝሽገር ኮይኑ ኢዱ ቅድሚ ብርኩ የቐድም። ኣብ ስእሊ ተመልከት። ኣብ ስጁድካ ኣጻብዕቲ ኢዱ ከይፈናታተ ናብ ቂብላ ይገብር። ከምኡ እውን ኣጻብዕቲ እግሩ ናብ ቂብላ ገጹ ብምትካል ብሸውዓተ ክፍሊ ኣካላቱ ማለት ግንባሩን ኣፍንጭኡን ክልተ ጉንቦ ኢዱን ኣብራኹን ብኸብዱ ኣጻብዕቱን እግሩን ስጁድ ይገብር። ኣብ ዝቕጽል ዘሎ ስእሊ ተመልከት። ኣብ ስጁድካ ሱብሓነ ረቢል ኣዕላ ይብል። ነዛ ቃል እዚኣ ኸኣ ሰለስተ ግዜ ወይ ካብኡ ንላዕሊ ይደጋግም። ከምኡ እውን ኣብ ስጁድ ሱብሓነከ ኣላሁመ ረበና ወቢሓምዲክ ኣላሁመ እግፍር ሊ ንኽብል ዝተፈተወ ቃል እዩ። ከምኡ እውን ዱዓ የብዝሕ። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ከምዚ ስለ ዝበሉ። ሓደ ባርያ ናብ ረቢ ዝቐርብ ክኸውን ኣብ ግዜ ስጁድ እዩ። ስለዚ ዱዓ ኣብዝሑ። ዱዓ ንነብሱ ከምኡ እውን ንኣሕዋቱ ኣስላም ኣብ ፈርዲ ሰላት ይኹን ሱና ካብ ኬር ናይ ኣዱንያን ናይ ኣኼራን ካብ ረቢ ይልምን። ኣብ ግዜ ስጁድ ቅልጽም ናይ ኢዱ ኣብ ጎኑ ከላግቦም የብሉ። ከምኡ እውን ሰለፉ ካብ ከብዱ፣ ዳንጉኡ ካብ ሰለፉ ክፈልዮም ኣሎ። ኣብ ዝሓለፈ ቪድዮ ተመልከት። ከምኡ እውን የእዳዉ ኣብ መሬት ከንጽፎ የብሉ። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ከምዚ ኢሎም፣ ኣብ ስጁድ ቀጥ በሉ። ሓደ ዝሰግድ ሰብ የእዳዉ ከም ከልቢ ኣብ መሬት ኣየንጽፎም ስለ ዝበሉ። ኣብ ዝሓለፈ ቪድዮ ተመልኪትካ ስለ ዘለኻ ንዑ ተመልከት። ካብ ስጁድ ርእሱ ሓፍ ኣቢሉ ኣላሁ ኣክበር ይብል። ጸጋማይ እግሩ ኣንጺፉ ኮፍ ይብል። ናይ የማናይ ከብዲ ኣጻብዕቱ እግሩ ድማ ይተኽሎ። ኣእዳዉ ኣብ ሰለፉን ብርኩን ኣንቢሩ ህድእ ኢሉ፣ ረቢ እግፍር ሊ፣ ረቢ እግፍር ሊ፣ ረቢ እግፍር ሊ፣ ኣላሁመ እግፍር ሊ ወርሓምኒ ወሃዲኒ ወርዙቕኒ ወዓፊኒ ወጀብርኒ ይብል። ካብ ስጁድ ርእሱ ሓፍ ኣቢሉ ኣላሁ ኣክበር ኢሉ ከምታ ኣብ መንጎ ክልተ ስጁድ ኮፍ ዝበላ ኮፍ ይብል። እዛ ኮፍ ዝበለላ ጀልሰት ኣልኢስቲራሓ ትበሃል። ኮፍ ከይበለ ጠጠው ተበለ እውን ሓንቲ የብሉ። ምኽንያቱ ተፈታዊ ደኣ እምበር ግዴታ ኣይኮነን። ኣብኡ እውን ዝግበር ዱዓን ዝኽርን የብሉ። ናብታ ካልኣይቲ ረክዓ እንተተኽኢሉ ብብርኩ ተደጊፉ ይትስእ። እንተ ደኣ ይጽገም ኮይኑ ኣብ መሬት ብኢዱ ተደጊፉ ይትስእ። ካብ ርኩዕ ተመሊሱ ደው ምስ በለ ኣልፋቲሓ ይቐርእ። ከምቲ ናይ መጀመርታ ረክዓ ዝገበሮ ኸኣ ድሕሪ ኣልፋቲሓ ካብ ዝሓፈዞ ሱራ ናይ ቁርኣን ይቐርእ። ንኢማም ተኸቲሉ ዝሰግድ ሰብ ንኢማም ክቕድም የብሉ። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ካብዚ ተግባር እዚ ንህዝቦም ኣጠንቂቖሞ እዮም። ከምኡ እውን ንኢማም ማዕረ ማዕሪኡ ምኻድ ዝተጸልአ ተግባር እዩ። እቲ ሱና ንኢማም ደድሕሪኡ ተኸቲልካ ካብኡ ከይደንጎኻ ምስኡ ምኽታል እዩ። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ኣብ ዘረብኦም ከምዚ ኢሎም። ተልዎ እዩ ተገይሩ፣ ምስኡ ኣይትፈላለዩ። እንተ ደኣ ኣላሁ ኣክበር ኢሉ፣ ኣላሁ ኣክበር በሉ። እንተ ደኣ ርኩዕ ገይሩ፣ ርኩዕ ግበሩ። እንተ ደኣ ሰሚዐ ኣላሁ ሊመን ሓሚዳ ኢሉ፣ ረበና ወለከል ሓምዱ በሉ። እንተ ደኣ ስጁድ ገይሩ፣ ስጁድ ግበሩ። እታ ሰላት በዓልቲ ክልተ ረክዓ ከም ሱብሒ፣ ጅምዓት፣ ዒድ እንተኾይኑ፣ ካብ ስጁድ ምስ ተመልሱ ጸጋማይ እግሩ ብምዕጻፍ ኮፍ ይብል። ኣጻብዕቲ ናይ የማናይ እግሩ ድማ ይተኽሎ። ኣብዚ ዝስዕብ ስእሊ ተኸተል። የእዳዉ ኣብ ሰለፉ ብምቕማጥ ናይ የማናይ ኢዱ ኣጻብዕቱ ኩሉ ጨቢጡ፣ ኣመላኸትቲ ኣጻብዕቱ ከም ምምልካት መልክዕ ዊጥ ዊጥ የብላ እሞ፣ ወይ ከኣ ዓባይ ዓባይቱን ማእከለይትን ከም ቀለቤት ሰሪሑ ንኣመልካቲቱ ክንቀሳቕሳ ዝበለጸ እዩ። ምኽንያቱ ክልቲኡ ዓይነት ኣገባብ ካብ ነቢ መሓመድ ሰለላሁ ዐለይሂ ወሰለም ተረጋጊጹ እዩ። እዚ ዝስዕብ ተኸተል። እቲ ዝበለጸ ኸኣ ሓንሳእ በዚ ሓንሳእ በቲ እንተገበረ እዩ። ኣመልካቲት ኢድ ኣብ ሽም ረቢ ዝዝከረሉ ከምኡ እውን ኣብ ዱዓ ዝግበረሉ የንቀሳቕሶ። ጸጋማይ ኢዱ ኸኣ ኣብ ብርኩን ሰለፉን የንብሮ። ኣብዚ ኮፍ ኢልዎ ዘሎ ኸኣ ኣታሕያቱ ይቐርእ። لله والصلوات والطيبات. السلام عليك أيها النبي ورحمة الله وبركاته. السلام علينا وعلى عباده الصالحين. أشهد أن لا إله إلا الله وأشهد أن محمدا رسول الله ይብል። ብድሕሪ እዚ اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم وبارك على محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. ይብል። ቀጺሉ ካብዘን ኣርባዕተ ነገራት ረቢ ንኽሕልዎ ዱዓ ይገብር። اللهم إني أعوذ بك من عذاب الجهنم ومن عذاب القبر ومن فتنة المحيا والموت ومن فتنة المسيح الدجال ይብል። ብድሕሪ እዚ ዝደለዮ ዱዓ ካብ ኬር ናይ ኣዱንያን ኣኺራን ይገብር። ከምኡ እውን ንወለዱን ነሕዋቱን ኣስላም ዱዓ እንተገበረሎም ጸገም የብሉን። ዱዓ ኣብ ፈርዲ ናይ ሰላት ይኹን ኣብ ሱና ክፍጸም ይኽእል እዩ። ምኽንያቱ ኣብ ሓዲስ ናይ ኢብን መስዑድ ነቢ ኣታሕያቱ ምስ ሃረሙ ከምዚ ኢሎም። ብድሕሪ እዚ ዝደለዮ ዱዓ ካብ ኬር ናይ ኣዱንያን ኣኺራን ይገብር። ከምኡ እውን ንወለዱን ነሕዋቱን ኣስላም ዱዓ እንተገበረሎም ጸገም የብሉን። ዱዓ ኣብ ፈርዲ ናይ ሰላት ይኹን ኣብ ሱና ክፍጸም ይኽእል እዩ። ምኽንያቱ ኣብ ሓዲስ ናይ ኢብን መስዑድ ነቢ ኣታሕያቱ ምስ መሃርዎ ከምዚ ኢሎም። እዚኣ ኸኣ ሓደ ባርያ ዘድልዮ ካብ ናይ ኣዱንያን ኣኼራን ብጠቕላላ ክልምን ማለት እዩ። ብድሕሪ እዚ ናብ የማን ገጹ ብምጥማት ኣሰላሙ ዓለይኩም ወራሕመቱላሂ ይብል። ከምኡ እውን ናብ ጸጋም ኣሰላሙ ዓለይኩም ወራሕመቱላሂ ይብል። እንተ ደኣ እታ ሰላት በዓልቲ ሰለስተ ረክዓ ከም መቕሪብ ወይ ከኣ በዓልቲ ኣርባዕተ ረክዓ ከም ዙህሪ፣ ዓስር፣ ኣልዒሻ ኮይና፣ እዚ ዝበልናዮ ኣታሕያቱ ምስ ሰላት ዓለ ነቢ ምስ ቁርኣን ብብርኩ ተደጊፉ ይትስእ። የእዳዉ ኸኣ ክሳብ መንኮቡ ወይ ጥቓ እዝኑ ሓፍ ኣቢሉ ኣላሁ ኣክበር ይብል። የእዳዉ ከምቲ ዝሓለፈ ኣብ ደረቱ የንብሮ፣ ከምኡ እውን ኣልፋቲሓ ጥራይ ይቐርእ። ሓደ ሓደ ግዜ ኣብ ሳልሳይ ረክዓ ከምኡ እውን ኣብ ራብዐይቲ ረክዓ ድሕሪ ኣልፋቲሓ ዝኾነ ሱራ ክቐርእ ጸገም የብሉን። ምኽንያቱ ነቢ መሓመድ ሰለላሁ ዓለይሂ ወሰለም ከም ዝገበርዎ ኣብ ሓዲስ ኣቡ ሰዒድ ተረጋጊጹ እዩ። ከምኡ እውን ሰላቱል ዓለ ነቢ ኣብታ ቀዳመይቲ ተሽሁድ እንተገደፈ ጸገም የብሉን። እዚ ሙስተሓብ ደኣ እምበር ዋጅብ ኣይኮነን። ብድሕሪ እዚ ኣብ ሳልሰይቲ ረክዓ ናይ መቕሪብ፣ ኣብ ራብዓይ ናይ ዙህርን ዓስርን ኣልዕሻን ኣታሕያቱ ይቐርእ። ከምኡ እውን ሰላቱ ዓለ ነቢ ይቐርእ። ከምኡ እውን ካብ መቕጻዕቲ ናይ ጀሃነም፣ ካብ መቕጻዕቲ ናይ ቀብሪ፣ ካብ ፈተና ናይ ህይወትን ሞትን፣ ካብ ፈተና ናይ መሲሕ ኣደጃል ሓልወኒ ብምባል ካብ ረቢ ዕቑባ ይሓትትን ዱዓ የብዝሕን። ካብቲ ሸሪዓዊ ዝኾነ ዱዓ ኣብ ሰላት ይኹን ኣብ ካልእ ግዜ ዝበሃል፣ ربنا آتنا في الدنيا حسنة وفي الآخرة حسنة وقنا عذاب النار ይብል። ምኽንያቱ ኣነስ ረቢ ይርደየሉ ናይ ነቢ መሓመድ ሰለላሁ ዓለይሂ ወሰለም ዝበዝሑ ዱዓ ربنا آتنا في الدنيا حسنة وفي الآخرة حسنة وقنا عذاب النار ዝብል እዩ ነይሩ ይብል። እንተ ደኣ እታ ሰላት በዓልቲ ሰለስተ ረክዓ ከም መቕሪብ ወይ ከኣ በዓልቲ ኣርባዕተ ረክዓ ከም ዙህሪ፣ ዓስር፣ ኣልዕሻ ኮይና ኮፍ ኣበሃህልኡ ብተውከር ይኸውን። ተውከር ማለት ከኣ ጸጋመይቲ እግሩ ትሕቲ ዳንጋ የማነይቲ እግሩ ኣሕሊፉ ናይ የማነይቲ ኣጻብዕቲ እግሩ ብምትካል ወይ ብምዕጻፍ ብመቐመጢኡ ኣብ መሬት ኮፍ ይብል። እዚ ኸኣ ኣብ ሓዲስ ኣቡ ሕሜዲ ይርከብ። ብድሕሪ እዚ ናብ የማን ገጹ ኣሰላሙ ዓለይኩም ወራሕመቱላሂ ይብል። ከምኡ እውን ናብ ጸጋም ገጹ ኣሰላሙ ዓለይኩም ወራሕመቱላሂ ይብል። ሰላት።